سلام كمي تصنحون كبرى تخطاتلتنا ازي حمورا ميديا ايون ازي سعز حرنا يوم حدش زيناتات حيزنا مصينا لنا حدش زخونكم سبسكرايب مقبارا يترسعون شير لايك بمقبار وان كتتوابعنا بخبرنا عدمكم فاششتاو سرعات بلصقنا ولعل حزب تግራይ دبداب درون فصيم الله اتي متقعتي اب كلته زوباتات تግራይ زكاير زلو زحزنه غفعاو ጨፍጨፍ ከም ዝኾነ ካብተን ስፍራታት ዝተረኸበ ትኩስ ሓበሬታ ይገልጽ ዝርዝር ከስዕብዮም በልጽግና ደብዳብ መዳፊዕ ይገበር ከም ዘሎ ተሓቢሩ ዝርዝሩ ክቐርብዮም በደው ትግራይ በሰለስተ ግንባራት ሕነ ናይ ምፍዳይ ስጉምቲ ከም ዝተጀመረ ተሓቢሮም ሰራዊት ብልጽግና ብጭፍራ ዝነበርኦ ድሮናትን ከበርታ ኣጽዋራትን ክህድም ዝጀመረ እንትኸውን ሓያር ርብርብ ዝካየደሎም ዘሎ ግንባራት ዝርዝር ሒዝና ኣለና ክቐርብዮም ኣብ ምዕራብ ትግራይ ብዝካየድ ዘሎ መብረቃዊ ስርሒት ክልተ ክፍለ ጦራት ኣብይ ኣሕመድ ሙሉእ ብሙሉእ ከም ዝተደምሰሳ ሕጂ ዝወፀ ሰበር ዜና ገሊጹ ኣሎ ብዝርዝር ክንገልጾ ኢና ሱዳን ኣብ ልዕሊ ናብ RSF ዝተልኣኻ 71 ተሽከርከርቲ ስጉምቲ ከም ዝወሰደት ተሓቢሮም ሱዳን በመሬት ይኹን ብኽሊ ኣየራ ዝኾነ ይኹን ቀረብ ናብ ሰራዊት RSF ከይኣቱ ከም ዝኸልከለትን ጽኑዕ ክትትል ትገብር ከም ዘላን ተገሊጹ ኣሎ ኣብ ልዕሊ ጀነራል ሓምዳን ዳጋሎ እውን መደንገጽ ስጉምቲ ተወሲዱ ኣሎ ብዝርዝር ክቐርብዮም ኣብ ትግራይ ሎም ደብዳብ ድሮን ይካየድ ከም ዘሎ ተሓቢሮም ተኸፈልቲ ብልጽግና ዝኾኑ ተጋሮን ሚድያታት ብልጽግና ንጎ ጀሚሮም ኣብ ራያ ከበርቲ ኣጽዋር ሻዕብያ ከም ዘሎ ናይ ሚድያ ወፍርና ገበሮ ከም ዝጸንሖ ይፍለጥ ነዚ ሲዒቡ ድማ ሰራዊት ትግራይን ህዝቢ ትግራይን ልዑል ጥንቃቐ ንኽገብር እንዳተገለጸ ጸኒሑ እዮም ሚድያታት ብልጽግናን ተኸፈልቲ ብልጽግናን ዝኾኑ ተጋሮን ብልጽግና ኣብ ልዕሊ ሰላማዊ ህዝቢ ትግራይ ናይ ድሮን ደብዳብ ንኽፍጽም ዝገብርዎ ዝነበሩ ናይ ሚድያ ወፍሪ ፍረ ኣፍሪዮ ፋሽስታዊ ስርዓት ብልጽግና ሎሚ ዕለት 18 ወርሓ 12 2018 ዓመተ ምህረት ኣብ ልዕሊ ሰላማዊ ህዝቢ ትግራይን ትካላት ህዝቢ ትግራይን ደብዳብ ድሮን ከም ዝፈጸመ ካብተን ጥቕዓት ዝተፈጸመለን ስፍራታት ዝበጽሐና ሓበሬታ ገሊጹ ኣሎ እቲ ሎሚ መጥቃዕቲ ድሮን ዝተፈጸመለን ከባቢታት ትግራይ ኣብ ሰሜናዊ ምዕራብ ትግራይ እንዳባጉና ፍሉይ ቦታ ዓዲ ገብሩም ከባቢ ኣብሮ ጎደና ከም ዝኾነ ተሓቢሮም በተመሳሳለ ዜና ውልቀ መለኽ ኣብይ ኣሕመድ ኣብ ደቡብ ትግራይ ናይ ድሮን መጥቃዕቲ ከም ዝፈጸመ ተፈሊጡ ኣሎ እቲ ኣብ ደቡብ ትግራይ ዝተፈጸመ ደብዳብ ድሮን ኣብ ወረዳ ራያ ዓዘቦ ጣብያ ገነቴ ፍሉይ ቦታ ጋሳራ ኣብ ዝበሃል ከም ዝኾነ ተገሊጹ ኣሎ እቲ ሎሚ ዝተፈጸመ መጥቃዕቲ ኣብ ልዕሊ ናይ ሓረስቶት ሰፈር ዝተፈጸመ መጥቃዕቲ ከም ዝኾነ እንዳተገለጸ እንትኸውን ዝርዝር ዝበጽሐ ጉድኣት ብዝምልከት ተኸታቲልና ናባኹም ክነብሎ ኢና እዚ ከም ዘይለና ኣለዎ ውልቀ መላኺ ኣብይ ኣሕመድ ነቲ ደብዳብ ድሮን ብደብዳብ መዳፍዕ እውን ይዕጅቦ ከም ዘሎ ተሓቢሮም ዓምባኽ ሰራዊት ብልጽግና ብዓይኒ የብለይ ስኒ የብለይ ደብዳብ መዳፍዕ ዘካይደሉ ዘሎ ድማ ካብ ግንባር ማይ ጸብረ ከም ዝኾነ ካብቲ ግንባር ዝተረኸበ ሓበሬታ የረድም ካብቲ ግንባር ዝተረኸበ ተወሳኺ ሓበሬታ ከም ዝገለጾ ዓምባኽ ሰራዊት ብልጽግና ኣብ እምባ ማድረ 155 መዳፍዕ ተኺሎ ናብ ዓዲ ገብሮን እንዳባጉናን ይድብድብ ከም ዘሎ ተፈሊጡ ኣሎ እዚ ከም ዘይለና ኣለዎ ሓደራ ህዝቡ ዝተሸከመ ጅግና ሰራዊት ትግራይ በደቡብ ግንባር ጥራሕ በሰለስተ ግንባራት መብረቃዊ ስርሒት የካይድ ከም ዘሎ ሕጂ ካብቲ ግንባር ዝተረኸበ ሰበር ዜና ገሊጹ ኣሎ ካብቲ ግንባር ካብ ዘለው ፍልፍላት ዝተረኸበ ትኩስ ሓበሬታ ከም ዝገለጾ በደቡብ ግንባር ጥራሕ ዝተጀመሩ ብጋሸና በዋና መስመር ቆቦን በመጋለ ጭፍራን ከም ዝኾኑ ተፈሊጦም እቲ ብዓፋር ናብ ጭፍራ ኣንፈት ዝግስግስ ዘሎ መጥቃዕቲ ብዕጥቋት ዓፋር እውን ዝተሓገዘ ከም ዝኾነ ተፈሊጡ ኣሎ ብኤርትራ ከም ዝሕገዙ ዝነገረሎም ዕጥቋት ዓፋር ኣንጻር ስርዓት ብልጽግናን መሻርክቶን ቃልሲ ከም ዝጀመሩ ዝፍለጥ እንትኸውን ኣብ ልዕሊ እቲ ሓይሊ ሓራ መሬት ዝበሃል ሓይሊ እውን መጥቃዕትታት ንምፍጻም ፈተነታት ክገብሩ ከም ዝጸንሑ ፍልፍላት ይሕብሮም ዕጥቋት ዓፋር ሕጂ ድማ ኣብቲ ፈዳይ ሕነ ዝኾነ ሰራዊት ትግራይ ዘካይዶ ዘሎ ቅልጡፍን መብረቃውን መጥቃዕቲ ይሳተፉ ከም ዘለዉ ሕጂ ካብቲ ግንባር ዝተረኸበ ሓበሬታ ገሊጹ ኣሎ ነዚ ሲዕቡ ድማ ሰራዊት ብልጽግናን መሻርክቶን TDF ክምክቱ ስለዘይከኣሉ ወያነ ካብ ዝጥቀመለን ብምባል ድራዕቶምን ኣጽዋራቶምን ንምቅጻል ፈተነታትን ተገበረኳ قلطف متقعت سراوي تجراي نبرتهم كقاصلون عدل كم زي حبومن اجرام الناس عبي لبلبهم كم زلون كابت جنبار زترخب حبريتا يجلنز
ኣብዚ ሕጂ እዋን ኣንፈት እቲ ውግእ ናብ ጭፍራ እናተፀግዐ ከም ዝኾነን ኣብይ ኣሕመድ እውን ኣብ ጭፍራ ከዚንዎ ዝነበረ ከበድቲ ኣፅዋርን ኣጥፊአን ዘጥፍኣ ድሮናትን ክህድም ከም ዝጀመረን ኣብቲ ግንባር ካብ ዘለው ወተሃደራዊ ፍልፍላትና ዝተረኸበ ሓበሬታ ገሊጹ ኣሎ። ብተመሳሳሊ ዜና ብመስመር ቆቦ እውን ከቢድ ውግእ ይካየድ ከም ዘሎ ካብቲ ግንባር ዝተረኸበ ሓበሬታ ሓቢሮም እቲ ውግእ ሰራዊት ትግራይን ፋኖን ብጥምረት የካይድዎ ከም ዘለው ዝገለጹ ፍልፍላትናን ሰራዊት ብልጽግና ድሮንን ከበድቲ ብረትን ይጥቀም እኳ እንተሃለወ ካብ ስዕረት ግን ከድሕኖ ከም ዘይከኣለን ንኣዋርሕ ከዋግእ ተባሂሉ ብኮንክሪት ዝተሃነፀ ድፍዓት ብናይ ሰዓታት ውግእ ይፈርስ ከም ዘሎን ተፈሊጡ ኣሎ። መራሒት ግንባር ዝኾነ ጀነራል ኣሰፋ ቸኮል ሽሾ ሰራዊት ኣሰሊፉ ይዋጋእ እኳ እንተሃለወ ሰራዊቱ ግን ብበዝሒ ሃልቕን ይማረኽን ስለ ዘሎ ዝሕዘ ዝጭብጦ ከም ዝሰኣነ ካብቲ ግንባር ዝተረኸበ ሓበሬታ የረድእ። በተመሳሳሊ ዜና ኣብ ጋሻና ዝነበረ ሰራዊት ብልጽግና እውን ብጥሙር ሓይሊ ሰራዊት ትግራይን ፋኖን ከም ዝተደምሰሰ ሕጂ ዝወፀ ሰበር ዜና ገሊጹ ኣሎ። ነዚ ስዒቡ ድማ ጋሻናን ከባቢኣን ኣብ ትሕቲ ቁፅፅር ሓይልታት ጽምዶ ከም ዝኣተወት እንዳተጸብጸበ ይርከብ። እዚ ከም ዘይለናሃለዋ ኣብ ምዕራብ ትግራይ ብዝተገበረ መብረቃዊ ስርሒት ክልተ ክፍለ ጦራት ሰራዊት ብልጽግና ኣባላት ስታፍ ጥራሕ ሒዘን ከም ዝቐረያ ተሓቢሮም እተን ዝነበረን ሙሉእ ሰራዊተን ክውድኣ ዝገበራ ክፍለ ጦራት ኣብይ ኣሕመድ ክፍለ ጦራት 53ን 24ን ከም ዝኾና እውን ተፈሊጡ ኣሎ። ኣብይ ኣሕመድ ኣብ ግንባር ንዝበፅሖ ዘሎ ከቢድ ስዕረትን ህልቂትን ሰራዊቱ ኣብ ልዕሊ ሰላማውያን ሰባት ናይ ድሮን ደብዳብ ብምፍጻም ከከሓሓስ ይፍትን እኳ እንተሃለወ እዚ ኮነ ኢልካ ኣብ ልዕሊ ሰላማዊ ህዝቢ ትግራይ ዝግበር ጨፍጫፍ ድሮን ህዝቢ ትግራይ ጭራኣ ከም ዝተነኽአት ነብሪ ተቆጢዑ ክለዓልን ዕድመ ስልጣን ክሕፅሮ ዝገብረን እምበር ንፋሽስታዊ ስርዓት ብልጽግና ዝህቦ ረብሓ ከም ዘይብሉ ተንተንትና ገለጽ ይረከቦም። እዚ ከም ዘይለናሃለወ ብጀነራል ሓምዳን ዳጋሎ ዝምራሕ ዓማጺ ሓይሊ ሱዳን ሙሉእ ንምጥፋእ ከም ዝተቃረበ ተሓቢሮም ተረፍ መረፍ እቲ ሓይሊ ናብ ኢትዮጵያ ሃዲሙ ተኣተወን ብኮምሮክ ኣከባቢ ምስ ሰራዊት ኢትዮጵያ ኮይና ኣብ ልዕሊ ሰራዊት ሱዳን መጥቃዕቲ ከፊቱ ዝርከብ እኳ እንተኾነ ብምድሪ ዝኣተወ ዝነበረ ቀረብ ዳርጋ ጠጠው ናብ ዝብለሉ ደረጃ ከም ዝወረደ ተገሊጹ ኣሎ። እቲ ሓይሊ ብችዳ ነዳዲ ክእቱ ዝፈተነ እንትትኸውን 200 ነዳዲ ዝፀዓና መኻይን እቲ ዓማፅ ብሓይሊ ብድሮን ሰራዊት ሱዳን ከም ዘዓነዋ ተፈሊጡ ኣሎ። ሕጂ ድማ ብሊብያ 70 ወተሃደራዊ ተሽከርከርቲ ንምእታው እንትፍትን እተን 49 ወተሃደራዊ ተሽከርከርቲ ብድሮን እንትሕምሸሸአተን ዝተረፋ ድማ ከም ዝተማረኻ ውሃብ ቃል መንግስቲ ሱዳን ዕላወ ገይሩ ኣሎ። ስለዚ ድማ ናብ ሰራዊት RSF ብመሬት ዝኣቱ ቀረብ ዳርጋ ጠጠው ከም ዘበለ ሱዳን ትሪቡን እውን ጸብጺባ ኣላ። ብልጽግና ብኣንቶኖቭ ጽዒኑ ናብ ዳርፎር ዝለኣኹ ኣጽዋር እውን ኣብ ኢድ RSF እንተይበጽሐ ብሓይሊ ድሮን ሱዳን ከም ዝተቃጸለ እንዳተገለጸ ይርከብ። መንግስቲ ሱዳን ብመሬት ይኹን ብኽሊ ኣየር ሱዳን ናብ RSF ቀረባ ኣጽዋር ከይኣቱ ጽኑዕ ክትትል እናገበረ ከም ዝኾነ ዝገለጸት ሱዳን ትሪቡን ሕጂ ድማ ጀነራል አልቡርሃን ዝምራሕ መንግስቲ ሱዳን ኩሉ ንብረት ጀነራል ሓምዳን ዳጋሎ ንኽወርስ ከም ዝወሰነ ተሓቢሩ ኣሎ። ዛጌደ እውን ገንዘብን ቀዋሚ ሃፍትን ጀነራል ሓምዳን ዳጋሎ ናብ መንግስቲ ሱዳን ኣታዊ ይግበር ከም ዘሎ ሱዳን ትሪቡን ወሲኻ ጸብጺባ ኣላ። እዚ ከም ዘይለናሃለወ ብኣንፈት ኮምሮክ መጥቃዕቲ ዝኸፈቱ ሰራዊት ብልጽግናን ሰራዊት RSFን ህልቂት የጋጥሞም ከም ዘሎ ተሓቢሮም ካብቲ ግንባር ዝተረኸበ ሓበሬታ ከም ዝገለጾ እቲ ብወገን ብልጽግና ይኹን ብወገን ሱዳን ሓይሊ ድሮን ዝሳተፋሉ ዘለዋ ውግእ ሓይልታት ጽምዶ ሰፋሕቲ ግዝኣታት ይቆጻጸሮ ከም ዘለው እዩ ዝግለጽ ዘሎ። ስለዚ ድማ ኮምሮክ ኣብ ትሕቲ ሓይልታት ጽምዶ እተኣተወሉ ዕድል ሰፊሕ ከም ዝኾነ እንዳተገለጸ ይርከብ። ዜናታት ናይ ዝዕለት ነዚኦም ይመስሉ ነይሮም። ንምክትታልኩም ነመስግን። ሰላም